ሰላም ሰላም ተኸታተልተይ ከመይ ቀኒኹም ከመይ ፀኒሕኩም ከመይ ኣለኹም ብሓበራ ኩላትኩም ለማዓንታት ፍልይ ብዝበለ መደበይ መፅአኩም ዘለኹም ፃዕዳ ሽጉርቲ ኣብ ውሽጢ ደቃይቕ ከመይ ጌርና ብዙሑን ንኩሉ ግዜ ዝኾነና ኣብ ዝደለናዮ ሰዓት ካብ ፍሬዘር ኣውፃ ኣቢልና ንጥቀመሉን ሒዘልኩም መፅእ ኣለኹ። እዚኣ ኣነ ብጣዕሚ እንድያ ገሪማት እስከ ዘይፍትናይ ደየ ኣብዚ ማስ ሜዳ እንድሪአያስ እንታይ ዝገብር ዘሎ ዝወዲ ወዲ ከይገርመክን እዚኣ ኣርእኒ ምስ ረኣኽዎ ግን ብጣዕሚ ኣይፀላእኽዋን ፈትያ ማለት እዩ። ከምዛ ትሪአን ዘለኹን ኣነ ጀንጅብልን ፃዕዳ ሽጉርትን እየ ዝጥቀም ኩሉ ግዜ ኣብ ገዛይ ማለት እዩ። ምክንያቱ ጅንጅብል ብጣዕሚ ፅቡቅ እዩ ዋላ ንጥዕናካ ብጣዕሚ ፅቡቅ ንብሎ ዋላ ብሕክምና ብዙሓት ሰባት ይኸምኡ ሰሚዐ። ከምዛ ትሪአን ዘለኹም ፃዕዳ ሽጉርትን ጅንጅብልን ኣዳልየ ኣለኹ ኣነ። እዚኣ ከዓ ማሽን ናይ መድሓኒት ማለት እዩ። እዚኣ ከዓ ሚክሮቨል ተዳልየላ ማለት እዩ። ናይ እንታይ ትበሃል ትግርኛ ይፈልጠኒ ኣቢያ ትግብር ኣቢለ ማለት እዩ። ኣብዛ ሚክሮቨል እትዋ ኣቢለ ናይ 30 ሱሳ ሂበያ ኣነ ማለት እዩ። ሱሳ ገይረ ኣብ ንቁርብ ደቃይቕ ተፀበያ ክሳብ ጢጥ ትብል ማለት እዩ። ክፅበያ ወላ እውን ይርአ ስለ ዝኾነ እቲ መስትያት ናይቲ ሚክሮቨለ ናይቲ ናይ መውዓይ ዝበሃል ብትግርኛ መስለኒ እነሱ ብጣዕሚ ፅቡቅ ከይገርመክን ንዝኾነ ነገር በቃ መፂኻ ኣብ ፍሪዘር ፀኒሕካ ኣብዛ መውዓይ ጌርካ ክትጥቀመሉ ብጣዕሚ እያ ፅቡቅ ናተይ እኳ ዝለገበት እያ ምስቲ ናይ ኣርማዴ ለጊብአ ተለጊብኣ ክትንእዝዛ ከለና ብሽተለን ክንገብሮ ክንእዝዞ ከለና ኣብዚኣ ዶ ኣልጊብና ክንገብረልኩም ክንሰርሓልኩም ኢሎምና እስ ኦኬ ኢልናዮም ብጣዕሚ ፅብቕቲ ረኺብናያ ማለት እዩ። ንደገ ዝውፅእ ዝበለት ኣይኮነትን ልክዕ ማዕረ ምስ ትርማድየ እያ ከምዚ መሲሉ ማለት እዩ። ኣውፅዮ ሰዓቲ ደቃይቆ ምስ ኣኸለ ነዚ መሲሉ ማለት እዩ። ኣነ ገሪምኒ ዲ በቃ ራእየ ብኢደይ ገሬስ ሕጂ ወይኡ እኳ ዘለኹማት ኩውዕ መዓት ኮይኑ ልስሉስ ኮይኑ በቃ ክፅቡቅ ብፍላይ ነዘን ጥንቀት ትገብራ ዝኾነ ጉዳይ ብሓፂር ትገብራ ብዙሕ ነገር ገብራ ትደልያ ፃዕዳ ሽጉርቲ ብዙሕ ፀብሒ ክሰርሕ ትደልያ ጥንቀት ይኹን መርዓ ይኹን ብዘየገድስ ኣብ ዝኾነ ኣነ ይጥቀም እየ ንመርዓን ጥንቀት ኢለ ዘይኮንኩስ ኣብ ገዛይ ባዕለይ ይጥቀም እየ ንዓይነ መጠቀሲ ዝጥቀመሉ ከርኢ ክልየ መጠረሻ ማለት እዩ። ባዕለይ ዝጥቀመሉ ኣነ ከመይ ገይረ ኣዳልየ ክሳብ ወርሒ ገለ ዝኸውን ዝጥቀም ማለት እዩ። ብድሕሪኡ ከዓ እሱ ምስ ወዳእካ ከዓ ከምዚ ሓጂ ዝገብራ ዘለኹ ገይራ ከዓኒ ይጥቀም ማለት ኣነ ቅድሚ ሕጂ ኣብ ማይ ውዑይ ገይረ እዚ ኣልኮነር ነዚ ፃዕዳ ሽጉርቲ ሽዑ ብጣዕሚ ቅርፍ ቅርፍ ይብለለይ ግን ማይ በቃ ብጣዕሚ ኢድካ ለመጥመጥ ይብለካ እቲ ናቱ ናይ ፃዕዳ ሽጉርቲ እቲ ቅራፍ ማለት እዩ። ፅቡቅ ኣይኮነን ብዙሕ ኣይኮነን ግን ፅቡቅ እዩ። ኣብ ኢድካ ዝሕመካ ካብ ሓደ ከዓ ክትቀርፍ ጦቅ ትብል ማለት እዩ። ብጣዕሚ እዩ ፅቡቅ። እዚኣ ግን ዋው ዋው የለ ኣነ ዋው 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 ራእዮ እሞ ብኢደይ ገይረ ሕስሒስ ሃብለ ኩሉ ርግፍ ኣቢለ ያ ራእዮ ኣብ ኢደይ ኣኪብየ ዘለኹ ራእየ ካብኡ እሪ ኣቢሉ ማለት እዩ። ኣብ ሓፂር ግዜ ማለት እዩ። ኣነ ከመይ ገሪመኒ እስከ ስኻትኩም ከ እስከ ተጠቀማላ ንመሓዝትኩም ከ ሸር ግበራለን ይኽእል ቅራፍ ራእየ ኣውፅየ ዘለኹ ክልተ ላስቲክ እየ ክልተ እሳሪ ተጠቂማ ናይ ፃዕዳ ሽጉርቲ ቅርፍ ኣቢለ ከምዚኣ ገይረ ዳልየን ማለት እዩ። ጅንጅብል ከም ዝበልኩም ውሕድ እዩ ተጠቂመ እቲ ጅንጅብል ምናልባት ከይበዝሕ ኣይትብፅሑ ኢኹን ከይበዝሐክን ጅንጅብል ንእሽተይ ግን ተጠቀማ ኢኹን ምስ ፃዕዳ ሽጉርቲ ግን ክትጥሕና ከለኽን ቅርፍ ቅርፍ ኣቢለየን ከምዚኣ ገይረ በታ ቅርፍ ገይረ ቅርፍ ቅርፍ የቢለየን ኣነ ቢድዶ ኣቢለ ግዜ ከይወስደለይ ሽዑ ማይ ገይረ ሕፅብ ኣቢለ ሓደ ሓደ ናይቲ ቅራፍ ናይ ፃዕዳ ሽጉርቲ ስለ ዝፀንሑ ሕፅብ ኣቢለ ከምዚ ገይረ ማለት እዩ። ኣነ ገሪመኒ እንዲ ምስ ፈተንኳ ፃዕዳ ሽጉርቲ እዚ ጅንጅብል ስኻ ከምዚ ጌርክን ኣድቂ ቀቢልክን ምተሮ ይኽነ ኣብቲ ናይ ማሽን ምናልባት ተሪር ስለ ዝኾነ ጅንጅብል ከምኡ ጌርክን ንስኽን ከዓ ኣድቂ ቀቢልክን ምተሮ ይኽን ከምዚ ኣነ ገይረ ዘለኹ ብድሕሪኡ ነቲ ጅንጅብል ጥራይ ማሽን ጌርክን ቁሩብ ጥሕና ኣበሎ ይኽነ እዛ ማሽን እዚኣ ከዓ ኣብ ኣማዞን ኣላቲ ግን ብጣዕሚ ክፅቡቅ ማዓት ኣነ ካልአይቲ እየ በፂሐ ኣጋጣሚ ቆልዓ ሰራተለይታ ቀዳመይቲ ነበረት እዚኣ ብጣዕሚ እያ ፅቡቅቲ ካልአይቲ ካብኣ ከለኹ ደጊመያ ማለት እዩ። ራእያ ብጣዕሚ ክፅቡቅ ማዓት እያ ዋላ እታ ማሽን እዛ ማሽን ንብዙሕ ነገር እያ ትጠቕመካ ብኸመይ ኢኻ ደጊመያ ምስ ተሰበረትኒ ማለት እዩ። ከምዚ ገይረ ጅንጅብል ንበይነ ጥሒነ መጀመርታ ከምዛ ትሪአን ዘለኹም ተሪሩ ከም ዝበልኩኹን ጅንጅብል ናይ ባዕሉ ትሪ ስለ ዘለዎ ንበይነ መጀመርታ ሽዑ ከምዚ ገይረ እቲ ፃዕዳ ሽጉርቲ ከዓ ናብኡ ሕጉስ ኣቢለ እዩ ምናልባት እንተ ተሪርክን ኩሉ ማለት እዩ ፃዕዳ ሽጉርትን ጅንጅብልን ምናልባት ፃዕዳ ሽጉርቲ እኳ ብጣዕሚ ልስሉስ እዩ ብጣዕሚ በሲሉ እዩ ዋላ ኣብቲ ናይ መውዓይ ፅቡቅ እዩ ኮይኑ ንክጥዓን ብጣዕሚ ፅቡቅ ኮይኑ ንክጥሓን ማለት እዩ። ከምዚ ገይረ በቲ ናይ መውረድ ናይ ተወርታ ንሰርሓሉ ከምዚ ገይረ
ዝወሰን ወሰኑ ከዓ ኣውርዳ ኣቢለ ማዕረ ገይሩ ምንታን ክጥሓነለይ ክተኸመለይ ከምዚ ገይረ ኣነ ራእያ ምርኣይ ምእማን ፃዕዳ ሽጉርትን ጅንጅብልን ከምዚ ጌርካ ብጣዕሚ ፃዕዳ ዕምበባ እዩ ዝመስል ራእዩ ኣብ ፍሬዘር እንድሕር ገርኩኖ ብጫ ኣይቅየርኒ ኣብ ላዕሊ እንድሕር ቀጠልያ ሶሪ ቀጠልያ ኣይቅየርኒ ኣብ ላዕሊ እንድሕር ገርኩኖ ቀጠልያ ብጣዕሚ ቀጠልያ ዝቕየር ኣብ ታሕቲ ፍሬዘር ድሕሪ ኣቐሚጥክኖ ግን ከምዚ ዓይነት ላስቲክ ኣነ ሒዘ ዘለኹ ገርክን ኣብ ዝደለኹኖ ሰዓት ኣውፂኽን ክትጥቀማ ትኽእላ ኢኽነ ማለት እዩ ሻርኔላ ዘለዎ እዩ እዚ ናይ ስጋ ኢና ንጥቀመሉ ንሕና ካብዚ ገዛና ከምዚ ከዓ ከምዚ ክሰርሕ ከለኹ ከዓ ኣየፍስስኒ ደርሆ ዝኾነ ነገር ድሕር ደልየ ከዓ ኣብ ከምዚኣ ገይረ ዕሽጋ ኣቢለ ዝቕመጥ ኣብ ድላየ ሰዓት ሽዑ ውፅእ ይጥቀም እዚ ኣነ ዝገብረሉ ዘለኹ ምእንታን እቲ ኣብቲ ፍሬዘር ምስ ኣተወ ስጥ ክብለለይ ምእንታን ማለት እዩ ከምዚ ገይረ ምድምድ የብሎ ኣለኹ ማዕረ ማዕረ ክኾነለይ ድሓር ከዓ ቁርስ ቁርስ ክብለለይ ምእንታን ኣብ ፍሬዘር ምስ ኣትኩ ከውፅኦ ከለኹ ብጣዕሚ ፅቡቅ ኮነለይ ማለት እዩ ካራ ገረ ይኮንኩን ዝጥቀም ዘለኹ ከምዚ ናይ ምኾስ ዓይነት ካራ እንድሕር ኮይኑ ነቲ ላስቲክ ክቆዶ ስለ ዝኽእል እዚኣ ግን ከምዚ ምኾስ ዓይነት እያ ንእሽተይ እያ ከምዚ ምኾስ ዓይነት እያ ከምዚ ገይረ ተረሮ ተረሮ ገብሮ ኣለኹ ምክንያቱ ናብቲ ናብቲ ፍሬዘር ምስ ኣተኽዎ ሶሪ ናብቲ ፍሬዘር ምስ ኣተኽዎ ከምዚኣ ዘለዋ ገረ ቁርስ ቁርስ ከብሎ ምእንታን በቢ ዘለዎ በብትናቱ ሊና ማለት እዩ ትናቱ ሕንፃፅ ማለት እዩ ብጣዕሚ እያ ፅቡቕቲ ቀላል በቃ በቲ ሓንቲ ወላ ፅቡቅ እንዲነሩ በታ ማይ ውዒ ገይረ ኣነ ግን ኣብ ውሽጢ ሓፂር ግዜ እየ ተጠቂመላ እዚኣ ራእያ ፍሬዘር እትየ ኣለኹ ኣነ ኣብ ፍርጅ እትየ ኣለኹ ንፅባሒቱ ክምለሶ እየ ማለት እዩ ከምዚኣ ገረ እትየ ኣብ ፍርጅ ንፅባሒቱ እየ ክምለሶ እዚአን ላስቲክን እዚአን ዘለኽን ኣብ ገዛኽን ዘለክን ማለት ንኣንፍኽን ንማርኬት ምስ ከድክን እታ ላስቲክን ተፃዕዳ ሽጉርትን ጅንጅብልን ኣምፂኽን ኣብ ገዛኽን ፈትና ሽዑ ኮመንት ፀሓፋለ ኮመንት ከፅበየክን ንኩላትኩም ብፍላይ እዞም ተዓዘብተይ ብጣዕሚ ኢኹም ኮመንት ትፅሕፋለይ ብልቢ እየ ዘመስግነክን በዚ ኣጋጣሚ ቀፅልኦ ንዓይ ከዓ ሃናፂ ንቐይፈታ ዝኾነ ነገር ኮመንቲ ፀሓፋለይ ላይክ ከዓ ኣይትረሳዕ ሳብስክራይብ ከይትረሳዕ ሓደራኽን ሓደሽቲ ቪድዮ ምእንታን ክበፅሓክን ተማግበራ እዛ ማሽን ከም ዝበልኩ ረኣይ ኣብ መድገሚ ምክንያት ብጣዕሚ ውፅኢታዊ ስለ ዝረኸብኩ ኣነ ደጊመ እያ ክፅቡቅ ማለት እያ ብጣዕሚ ብዙሕ ነገር ኢኻ ትሰርሓላ ትኽእል ጉዳይ ፃዕዳ ሽጉርቲ ወፂኡ ንፅባሒቱ ንግሆ ኮይኑ ማለት እዩ ከምዛ ትሪአን ዘለኽን ኣውፅኡ ተሪሪ ክደረቐ ማዓት ኮይኑ ካልእ ላስቲክ ምናልባት ከይድፋኣኒ ኢለ ደጊመላ ኣነ ክልተ ላስቲክ ገይረ ብሓንሳ ይትየን ራዮ ቢደይ ገረ ቁርስ ቁርስ ኣቢለ ቅድሚ ካሜራ ማለት እዩ ቁርስ ቁርስ ኣቢለ ምን ሓምዳስ ኣነ ካሜራ ኣጋጣሚ ኣይተኸልክዋን እምበር ምትከል ካሜራ ስለ ዘላትን ካሜራ ተኸይለ እዚ ጥቀም ነይረ ኣጋጣሚ ሕጂ ግን ነቲ ፃዕዳ ሽጉርቲ ምንታን ክትሪኦ ከመይ ኮይኑ ብጫ ዝቀጠልያ ኮይኑ ዶ ኣይኮነን ኣብ ፍሬዘር ኣብ ታሕቲ ኸ ተጠቂምካ ኸ እንታይ ይኸውን ንክትሪኦ ምርኣይ ምእማን ዝብልዎ ኣሎ ረኣይኦ ወላ ሓንቲ ፀገም የብሉን ቀጠልያ ገለ ኣይኮነን ከምታ ፃዕዳ ሽጉርትን እታ ጅንጅብልን ከምታ መጀመርታ ዝነበራ ከምኡ ኣሎ ጥራይ ደሪቑ ማለት እዩ ዝፅቡቅ ማለት ከምዚኣ ሕጂ ገርክን በብሓንቲ በብሓደ ገርክን ኣብ ድላይክን ሰዓት ክጥቀማ ትኽእላ እንተን መርዓ ንጥምቀት ትደልያ ከዓኒ ከምዚ ገርክን ኣዳሊኽን ፀኒሕኽን ስራሕኽን የቃለልልክን ማለት እዩ ነቲ ጋሻ ዝምፅእ ከዓኒ ዓብይ ስራሕኽን ተቃልላሉ ፃዕዳ ሽጉርቲ ቅረፍ በቲ ጅንጅብል ቅለጥ ገለመለ ኣይትብሉን ኢኻ ብጣዕሚ እያ ፅብቕቲ ኣነ እኮ ኣይፀላኽዋን ከምዚኣ ገረ ማለት እዩ ድሓር ናብቲ ዝነበረ ፍሬዘር እየ ክመልሶ ናብቲ ፍርጅ እየ ክመልሶ ምክንያቱ ኣብ ኖርማል ኣይቐመጠኒ ኣብ ፍሬዘር እየ ክቕመጥ ተፀኒሐትኒ ማለት እዩ ኣነ ክልተ ላስቲክ ገይረሉ ዓንተ በይ ነጊረ ክነረ ምናልባት ኣብቲ መጀመርታ ፀረር ከይብል ትፈርሕ ስለ ዝኾንካ ማይ ዓይነት ስለ ዘለዎ እቲ ናይ ፃዕዳ ሽጉርትን እቲ ናይ ጅንጅብልን ቁርብተይ ድሓር ግን ከምዚ ገረ ተኣየራ ውፃ ኣቢለ ኣብታ ዝነበረታ ቦታ መሊሰያ ሰስናይ ጠጥዑ ምንኣኹም ሰላም ቅነ ብካልእ መደብ ሳብ ንራብ ሸር ላይክ ሳብስክራይብ ኣይትረስዑ